ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። መብራት፣ በሊ ስራሕኪ ኣስልጥ ኣስልጥ ኣብል እሞ ክዳንኪ ከኣ ቀይሪ፣ ምብጻሕ ኣለና፣ ብጽሕ ኢልና ክንመጽእ ኢና። ምብጻሕ? ዋ፣ ምብጻሕ ደኣ እንዳመን ተረኺቡ? ናይ ደሓን ዲኸ? እንታይ ናይ ደሓን? እቶም ደሓሙን ሓዘን እንድዮም ረኺቦም ዘለዉ። ውይ! እንታይ ሓዘኑታ? እዋ። እሞ ሕጂ ንኺድ እምበሪ ንሓዘን ደኣ ስራሕ ገዛ ዓብየ እዩ። የዕብዮ ወይ? ስራሕ እኮ ርኢኺ ልዕሊ ኩሉ ጉዳያትን ኣጋጣሚታትን እንተሰሪሕካ እኮ እዩ እቲ ካልእ ክዕመም ዝኽእል። ዋ፣ ኣንታ ደቦጭ እንታይ ማለትካ እዩ? እሞ ቅድሚ ሓዘን፣ ቅድሚ ቀብሪ፣ እሞ ኸዓ እንዳ ሕሞና? ንስራሕ ዝዓብዮ ደሎ እዩ። ነቲ ሓዘን እኳ ርኢኺ ኣለኺ፣ ንሓዘን ዝኸውን ስራሕ እንተሰሪሕካን እንተዓሚምካን እኮ እዩ ዝፍጸም። ኣንታ ደቦጨይ ንሱ ደኣ እወ። ግናሲ እንዳ ሕማና እናተባህለ ስራሕ ገዛ ኢልና ከነድሓርሕር እንድሕር ሰብ ክንበጽሕ እንተ ጽቡቕ ኣይኮነን። ንስራሕ ኣቕልል ስለ ዘበልክዮ እኮ እየ። ደሓር ከኣ ካብ ፍቱሓት እንዳ ሓሙኻሲ ስራሕ ኣዕብየካ። ስራሕ ቀቢርካ ቀብሪ እውን እኮ እዩ ጽቡቕን እኮ እዩ። እንታይ ከቕልሎ ደኣ? ካብ ሓዘን ዝኸብድ ጽዕነት ከሎ ድዩ? በል ይኹነልኪ፣ ስልጥ ኢልኪ ቀያይሪ እሞ ንለዓል። ኣነ ንሮቤል ርኤ ከብዛ ቀረባ እዩ ዘሎ፣ ኣብኣ ርኽብ ኣቢለ ክመጽእ እየ። ባይ ዶ? ጽናሕ እስኪ ጽናሕ ኣንታ ደቦጭ፣ ጽናሕ እሞ። ኣቲ ናይ ብሓቅኺ ዲኺ? ኣርያም ተጸሊእዋ ሕክምና ንብጻሓ ክትብል ጸዊዕኽኒ? ናይ ብሓሶት ሓሚማ እንተ ኢሎምስ ከኣ እባ ናይ ብሓሶት ምበጻሕናያ። ኣቲ ብሕማም ደኣ ሓሚማ እወ፣ ኣብ ኣፍ ሞት ኣላ ትሕሎ ኣላ። ግንሲ ንመን በጻሒት ኮይና እያ እሞ ክንበጽሓ ንሕና? ንሳ ትብጻሕ ኣይትብጻሕ ንዓኣ እዩ ዝምልከት። ንሕና ናትና ኢና ንገብር። ለቓሕ መሰሮ ዲኻ ትበጽሕ? ኣንቲ እሞ ንመን በጻሒት ኮይና እኮ እየ ዝብለኪ ዘለኹ። እዋ። ዊንታ፣ ኣነ ኣርያም ንመን ትበጽሕ ናብ መን ኣይትበጽሕን ከጻሪ ድየ ዝውዕል? ናታ ንዓኣ ምልከት ኮን ኢለካ ሓንሳብ። ትግደፍና እንዶ። ኣርያም ደኣ እሞ ሪኣ ኣይረኣኹን፣ ሰሚዓ ኣይሰማዕኹን፣ ፈሊጣ ኣይፈለጥኩን። ዋ፣ ሪኣትካ ተሓቢኣ ትኸይድ ዶ ኣይኮነትን? እዚ ንስኺ ትብልዮ ዘለኺ ኢኺ። ኣነ ከምኡ ድያ ኣይኮነትን፣ ወላ ሓንቲ ዝፈልጦ ነገር የብለይን። ኣቲ፣ ዋላ ሙሉቕ ኢልዋ እንተበጽሐት ዚ ሓንቲ ፍረ ባናና እኮ እያ ዘይትጸዊ። ጥራይ ኢዳ ጢል፣ ጢል፣ ጢል እንዳበለት እያ ትበጽሕ። ትብጻሕ። ምብጻሕ ድዩ ዘገድስ ወይስ መብጽሒ? ዋ፣ ደሓር ከኣስ መን እዩ ናይ ግድን ሒዝካ ክትበጽሕ ኣለካ ዝበለ? ካብቲ መብጽሒ ንላዕሊ እኮ እቲ ገጽ በጻሒ ይዓቢ። እሞ ሕጂ ስኽሲ ብዘይ ዝተሓዝ ዲኺ ክትበጽሒ? ዋ፣ ከምኡ እንተኾይኑ ናተይ ጸገም ኣሎ። ኣነ እውን ምሳኺ ክኸይድ እኽእል እየ። ንኣቤል ደኣ ናይ ደሓን ዲኻ ደሊኻዮ? ገለ መብጽሒ ደሊኻ ከይትኸውን እሞ፣ ዘይተሓዝ ዘይሓዝካ ከይትኸውን ኢለ። ናይ ምንታይ ዝተሓዝ? ዋ፣ መብጽሒ ደሊኻ፣ ገለ መለ ደሊኻ ከይትኸውን እሞ፣ ሰልዲ ክትብሎ ደሊኻ ከይትኸውን ኢለ እየ። ቁሩብ ስለዋኒ። ንሱ ምሳና ክበጽሕ? ኣይ ንሱ እንዲ ርኢ ከለኺ፣ እንዳ ሕሙኡ ጎሲሱ ምጽኡ ርኢ ከለኺ፣ ፍቱሓት እንዳ ሕማማኡ ክንበጽሕ ተዋሪድና ዘለና፣ ምብጻሕና ጽዒቕዎ ዘሎ። ዋ፣ ኣንታ ምብጻሕ ደኣ እንዳ ኩሉ እንዲ ድብጻሕ፣ ሞት እምበር እዩ። ኣቲ፣ ንዓኺ ደኣ ዘይተረድኣኪ፣ ኣነ እኮ እየ መከራ ረኺበ ዘለኹ። ተኾንካ ኢኻ መከራ ዝረኸብካ። ዋ፣ ናይ ማሕበር ቀምቀምቲ ቀብሪ ናባይ፣ ናይ ማሕበር ታክሲ ቀብሪ ናባይ፣ ናይ ፍቱሓትን ዘይፍቱሓትን ኣሑማ ምብጻሕ ናባይ። ዋ፣ በላኽለካ። ጽንሑ ደኣ ዘይወዳእኹ፣ ኣብቲ ናይ ቀደም ገዛውትና ዝነበሩ ረሲዖምና ነይሮም፣ ሕጂ ርኢ ምስ ኣበሉና ከርኢ ከለኺ፣ ኣብ መርዖምን ሓዘኖምን ዝዝክሩና ናባይ። ውይ፣ ደቦጨይ ደኣ መከራኻ እንዲኻ ረኺብካ፣ በጃ ደኣ። ኣንቲ ግደፊ እብለኪ ኣለኹ፣ በጃ ሕርቃነይ ከይገብረኪ። ጥራይ ስልጥ ኢልኪ ቀይሪ እሞ ንለዓል። ኣብኡ ዝረኸቡና ቤተሰቦም ከኣ ናህና እውን ዘይበጻሕኩሞ ኣሎ ከይብሉናሲ ክብል ኣለና። እንታይ ኮንኪ? ኣደ! ኣነ ዝሰኣንክዎ ስለ ዘይብለይሲ፣ ዝተሓዝ ሒዘ ድየ ክኸዳ፣ ወላስ ኣብ ኢዳ ድየ ክህባ፣ ጸኒሐ እየ ክሓስብ። ዋ፣ እሞ ንዓይ እኳ እባ ነጽርለይ። ዋ፣ ኣብኡ ምስ ከድና ትርእይኒ እኮ እብለኪ ኣለኹ። ደሓር ከኣ ዘይብሉ ጥራይ ኢዱ እንተኸደሲ ክፍረደሉ ኣለዎ? ኣርያም ኩሉ ግዜ ጥራይ ኢዳ ትበጽሕሲ ቆርማድ፣ ሳንቲም ከተውጽእ ዘይትደሊ ጭቡጥ ኢዳ ኮይና እምበር ስኢና ድያ? ሓቃ፣ ክረኣየላ ኢላ እስከ ኣባ ኣብ ዘይብላ ኪሎታት ኣራንሽን ባናናን ሒዛ ኣይትኸይድና። ጥራይ ኢዳ ከይዳ ብጽሕ ኢላ ምሕረት የውርድ እንድሕር ኢላሲ ካብኣ ትዓቢ ትምኒት ኣላ? በለ ኣነስ ንሳንቲም ሕሩማ ምብጻሕ ዝጽልኣ ኣርያም ተጸሊእዋ ኢለ ክበጽሕ ኣይከይድን እየ። ኣይትጋገይ እሞ ዊንታ። ተጸሊእዋ ዘይኮነስ ጸኒዕዋ እዩ ዘሎ። ሓራይ ነቲ ሕማም ኣቕልል ኣቢልኪ ትረኣዮ። ኣንታ ሓፍተይ ሓካይም ዘለውዋሲ ወሲድክላ ኣይወሲድክላስ እንታይ ኢኺ ክትገብርላ? ደሓር ከኣ ንሳ ኣይትበልዖን እያ። እቲ ገንዘብ ምውጻእ የሕምመኪ እንተሎ ደሓን ኣነ ክሕልፎ እየ። እንተኾነ ግን ኣነ ንስኽን ከይድናሲ ምሕረት ተውርደልኪ ተኢልናያስ ተስፋ እዩ ዝኾና። ናይ እንታይ ተስፋ ደኣ? ክመውት ስለ ዝቐረብኩስ ክፋነዋኒ መጽኤን ኢላ እምበር ዝገደደ ተስፋ ክትቆርጽ ኣቲ። እዚ ንኸይትበጽሒ ኢልኪ ትድርድርዮ ዘለኺ ምኽንያት ኮይኑ እዩ ዝስምዓኒ። እምበርከ። እዋ፣ እምበር ንሕሙም እንድሕር በጺሕካዮ ደኣ እሞ ንዕኡ ዓቢ ተስፋን ሞራልን ይኾኖ እምበር። ዋው! ኣነ ናብ ሜሪ መሓዛይ ከይደ ናይ ባሕቲ ቡነይ ምጭላጥ ይሕሸኒ። እንተ ንስኺ ግን ድላይኪ ግበሪ ሕራይ። ኣንታ ስማዕ እስኪ፣ ኣንታ ንስኻ ኮይንካ ትሰርሕ ዲኻ? ኩሉ ኣብዚ ኩሉ ግዜ ዝመጽእ ኣብዚኣ ኮፍ ኢልካ ሃመም እናልካ ትጸንሕ፣ ሓንቲ መዓልቲ ወፊርካ ኣይትጸንሕን። ሕጂ ኸኣ ሉዶ ትጻወት ኣለኻ። ካበይ ኣምጺኤ ደኣ እቲ ገንዘብ እህበካ ኣለኹ? እንድዒ! ካርታ ሒዝካ ርኢኻ ኣለኻ፣ ትሪስ ሸባ፣ ትሪስ ሸባ፣ ወይ ድማ ርኢኻ ኣለኻ፣ ሉዶ ጌርካ ትኹብ፣ ትኹብ፣ ትኹብ እናበልካ፣ እናምጽኻ፣ እናበልካ ተቋመርካዮ ዋላ ኸውን። ኣሃ፣ ሞዛ ታክስስ ብቑማር ከይትሕዛ እዩ ስክፍታኻ። ንሱ ሓደ ስክፍታ ኮይኑ፣ ንስኻን ንሳን ከኣ ርኢኹም ኣለኹም፣ ኣብኣ ብኾፍኩም ከይትቁምሉ ፈርሕ ኣለኹ። እንታይ ኢልካ? እንታይ ዝብለካ? ወረ ንዓይ ዘሕስበንን ዘሰክፈንን ዘሎሲ፣ በዛ ኮርዒዳ ፋኑስ ገዛ ፖሊስ ርኢኻ ኣለኻ፣ ብኣ ከይትተሓዝ እውን የስግኣኒ ኣሎ። ኣሃ፣ ብሄለን ሓፍተይ ከይትተሓዝ ስክፍታ ኣለካ። ዝተቋመረ ቁማርተኛ ዘይተታሕዘ ደኣ መን ክተሓዝ? ሉዶ ኸኣ ቁማር እያ ተባሂላ ኣላ ትፈልጥ። ኣሃ፣ ሽዑ ኣብ ሰምበል ክትበጽሓንስ ከይትመላለስ እዩ ስክፍታኻ። ንስኻ ደኣ በጺሕካ ዶ ትፈልጥ ኢኻ? ምብጻሕ ዘይናትካ? እንተኾይና ዘይናተይ ትኸውን። እንታይ ክገብር እየ መጺኤካ ዘለኹ? ንዒ ታክሲ ጠጠው ኣቢለስ ሉዶ ትጻወት ከይህሉ ክትቆጻጸርኒ ዝመጻኻ ኮይኑ ይስማዓኒ ዘሎ። በል ሕጂ ስማዕ፣ እታ ብስንፍናኻ ጥንጢናትካ ዝኸደት መርዓትካ ነበር፣ ነበርካ እዩ ማለት፣ ንሳ ኣባሓጎኣ ሞት ኣሰኒፋቶም ኣላ፣ ክንከይድ ክንበጽሕ እየ መጺኤካ ዘለኹ። ኣባሓጎኣ ዓሪፎም? እሞ ሓመድ ድበ ድዩ? ሓመድ ከዕደ፣ ኣታ ምብጻሕን ቀብርን ምፍልላይ ስኢንካ ጥራይ ስለጥ ሕጂ ኣዴኻ ትጽበየና ኣላ፣ ተለይ ንዓና። ኣታ ባባ ከጣልል ኢለ እየ እምበር መዓዝ ዘይፈልጦ ኮይነ። ሓመድ ድበ ተዝኾን ነይሩስ ደሓን። ምብጻሕ ግን እንታይ ከም ዘድልየካ ትፈልጥ ዶ? እንታይ የድሊ ድዩ? ዝኾነ ትሕዝቶ ሒዝካ ምኻድ የድሊ። ስለዚ ንማማ ንግደፋ እሞ ኣነ ንስኻን ቅልቅል ኢልና ንመለስ። ዘይ፣ ሕማቕ በጥቂ። ኣታ፣ ኣነ ከመይ ዝኣመሰልኩ ወረጃ ሰብኣይስ መርዓተይ ገዲፈ ክኸይድ? ትምጻሕ ዘይገርፎ። ድሓር ከኣ ሕጂ ፋልማይና እኮ ኢና ንበጽሕ ዘለና። ኩሉ ሓደ ካልኣይ ግዜ ንኸይንምለስ ኢላሲ ዘይተኣደነ ስፔዛ ሒዛትሎም እንድያ ክትከይድ። ንሶም ከኣ መፍቶቶም። ፍሪኣ ዝመቀረልካ ገረብሲ ሱራ ፊሒርካ ብልዓዮ ገብርዎ። ከመይ? ከመይ ዝብል ለባም። ኣቦ ወዲ እንዳሓደረ ይግዘም ኢሎም ሳንቲም መሊኦምልካ ዶ ፈልጡ እዮም? ንስኹም ከኣ ኣስቤዛ ትስክም ኣቢልኩምሎም ምስ ከድኩም፣ ዋ፣ ጽባሕ ከኣ ዓሱር ስለ ዝኾነ ተመለሱና ከኣ ኣብልኹም። ብድሕሪኡ ከኣ ድሕሪ ጽባሕ እውን ተስካሪ እሞ ኣይትጥፍኡ ውስኹላ። ጽቡቕ ጌርካ ገጢምካዮም ኣለኻ ባባ። ኣታ እዚኦም ከመይ ድዮም? ካብ መርዓ ኮነ ካብ ሓዘን እኮ እዮም ኣስቤዛታት ዝእክቡ። የቲ። ዋ። ሓፍትኻ ከ ደኣ ብሓንሳብ ኣለና ኢላ ዶ ደዊላትለይ ኣይነበረትን? እንጦላ፣ ምብጻሕ ኣለኒ ዶ ገለመለ ኢላ ምንይን ኢላለይ፣ ኣነ ኸኣ ገዲፈያ መጺአ። እሞ እንተኾንኪ ዘየካየድክያ፣ ናብ መን ድያ ክትበጽሕ? እንዴ፣ ኣርያም ጓል ኣቦይስ ኣርያም ተወጺዓ ሕክምና ደቂሳ ኣላ ትብል ነበረት። ወይ ጓለይ፣ ኣቲ እንታይ ረኺብዋ? እሞ እንተኾንኪ ደኣ ምስኣ ዘይበጻሕክያ? ካብ ንዓ ንዓኺ ዶ ኣይኮነትን መኻይድትኺ ዝነበረት? ኣርያም፣ ንመን እንተ ሒዛ ስለ ትበጽሕ እባ ኣነ ዝበጽሓ? ሰብ ሒዙ ክመጸካን ንኽበጽሓካን ዲኻ ትበጽሕ? ናትካ ዶ ኣይኮንካን ትቐድም? እንታይ ደኣ? ጥራይ ኢዱ ነንዝመጸካስ ኩሉ ግዜ ተሰኪምካ ክትከዶ ኣለካ ማለት ድዩ? ወይለይ፣ ብገዛእ ፍቓድኪ እምበር ሒዝክለይ ምጽእ ዝበለኪ ኣሎ ድዩ? ከምኡ ዝገብርሲ ከምኡ ይነግር። ንስኺ እኮ ኢኺ ሒዞም ዘይበጽሑኒ ትብሊ ዘለኺ። እሞ በቃ፣ ድሕሪ ሒዘ ዝኸይድ ኮይነ ደኣ ግድን ክብል እየ እምበር፣ ንብረተይ ደኣ መዓስ ክምለሰለይ ደሊኺ? ስምዒ፣ ሰብ ፍጡር ኣምላኽ እዩ። ብተምሳልን ተግባርን ኣምላኽ ከኣ እዩ ዝናበር። እንታይ ማለትኪ እዩ? ክትጸባጸቢ ከለኽሲ ዝጽብጸበኪ ከይከብደኪ። ፈጣሪ ነዛ ነብስኺ ክፈጥረኪ ከሎ ዝኸፈልክዮ ኣለኪ ድዩ? ዋ! ንኣምላኽ ደኣ እንታይ ክኸፍሎ? ንኣምላኽ ደኣ ኣይትበሊ፣ ንሰብ እውን ከምኡ። ኣምጽእ ከይተባሃልኪ ብገዛእ ፍቓድኪ ዝገበርክዮሲ ስለምንታይ ትጸባጸቢ? ኣንታ ናይ ገዝምስ ደሓን ሄለን ዊንታን ከነመርዕወን ከለና ንሕምአን ከምኡ ጌርና ነጊርና መማለስናዮ። ባባ ጨካን፣ ዘይኣመልካ፣ እ? ንስኻ ደኣ መመሽጥካ፣ መመሽጥካ፣ መመሽጥካ እምበር ትህብ። ከም ናቶም ከብዲ ዘይብልካ። ኣታ ሓቅኻ፣ ኣነ ደኣ ለባም እንድየ ርኢኻ ከብደይ ዘይገብረለይ። ክዳን ጓልናን ወድናን፣ ክዳን ኣሕሙና፣ መጥፋእ ሓውኹም እናበልኩ ርኢኻ ኣለኻ ነዚ ጥማራት ከምዚ ገይረ፣ ፈይ፣ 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 ወረ ከምዚ ምገበርኮ። እሞ ስለዚ ንማማ ከይነገርና ንዓነይ በዚኣ ጌርና ንኺድ። ኣበይ ኣላ መብራት ተኢሎምና ኸ ገሻ ኣላ ንብሎ። እንታይ ገሻ ኣላ ደኣ? ይበጽሕዋን ኣይበጽሕዋን ንምፍላጥሲ ሓሚማ ኣላ ንብሎም። ትሕዝቶ ሒዞም እንተበጺሖማ፣ ንሕና ኸኣ ኣብቲ ናታቶም ትሕዝቶና ሒዝና ኸኣ ነማልሶ ንበጽሖም። ግርም ምኽሪ። እምበር እኳ ዋላ እንተበጽሑ ትሕዝቶኦም ሒዞም ዝበጽሑ ኮይኑ ኣይስምዓንን ንዓይ። ኣህ፣ ኣህ፣ ኣታ ኣብ ከመይ ዝበሉ ቆርማዳት ስድራ ዲኻ የእቲኻና ኔርካ? ሓማት ጓሎም ዝነበረት ሓሚማ ኣላ እናበልናዮምሲ ትም ክብሉ። ዋይ ንስኻ ባባ፣ ከምታ ትግጥማ ሻጥርካ ጥቀሙ ኾኑ። እንታይ እያ እታ ኣነ ዝግጥማ? ከምታ ጽቡቕ ጌርካ ትመልካ። ተጻናትዮም ጸኒሖም ኣብቲ ገዛውትና ውጽእ ኢልና ምስ ረኸቡና፣ ሰላም ሰላም ኢሎምና ብዘይ ትሕዝቶ ከኣ ብኸለዉ ይምለሱ፣ ይርጅዑ። ኣህ፣ ዋይ ኣነ። እምበኣር እዛ ባህሪ እዚኣሲ ምስተን ሽዑ ዘልጎበለይ ቁንጣሮ ገዝሚ እያ ትጽብጸብ። ዋይ! ኣታ ባባ ናይ ገዝሚ ትዛረብ ኣለኻ? ገዝሚ ደኣ ካብ ስካርባ ናይ ጓሎም ዘይሓልፋ እንድዮም ሂቦምና። ከመይ ጌርካ ዘኪርካዮ እሱ? ግርም ሕራይ፣ ንዓይ ደኣ እንታይ ተወኒ ንዓኻ ዝቐርቡኻ? ኣነሲ ከምዚ በጻሕና ነታ ጓሎም ተነገርዋ እሞ ንሳ ኸኣ ተጣዒሳ ርኢኻ ኣለኻ ካብቲ ዘላቶ ቁሩብ ፈይ ተበለትልካ ኢለ እኮ እየ። ዋይ ተሓጺብካ ናብ ጭቃ። ኣነስ ካብዛ ጠላም፣ ካብዛ ካሕዳምሲ ገንዘብ ክቕበል? ከይትሓስቦ ባባ። እታ ጓለይ ምስኦም ስለ ዘላ እኮ እያ፣ ኣቦኺ ይበጽሓናን ኢሎም 10 ሳዕ ከይጭቕጭቕዋ ኢለ እምበር፣ እዚኦም ነብጽሑ እዮም። እ? ጓሎም ምስ ጠለመትኒ እኮ ኣይበጽሑንን ንዓይ። ነኺሰሎም ኣለኹ። ንዕቆምኻ። ጓሎም ዝነዓቐትካ ደኣ ንሶም ከኽብሩኻ ተጸቢኻ? እ? ጥራይ ሕጂ ተናዒቕካ ከይተንዕቐኒ ቁርዕርዕ በል። እንታይ ከይገብር ኢኻ ፈሪሕካ? እንድዕልካ፣ ንስኻ እኮ ኮንቲት ኢኻ ኣታ። እ? ኢኻ ከምዚኣ ከዲንካ፣ ገጽካ ከዲንካ ሪኻ፣ ኣቦ ሓጎይ፣ ኣቦ ሓጎይ፣ ኣቦ ሓጎይ ኢልካ እኮ ተልቅስ። ወይ መይተ! እ? ጓልና ስለ ዝጠለመቶ እኳ እዩ ንነብሱ ዘልቅሰላ ዘሎ ከተብለን ዲኻ ደሊኻ? ኣብኣ ኺድ ኢልካ በጥረምረም ኢልካ ምኽታቶም ጥራይ። ከምዚኣ ገይረ ባባ። ተቢለልካ ዓይነይ ተጸቒጠልካ ሸርር ኢልና ንወጽእ። በል ሕራይ፣ ግርም። ኣነ ኸኣ ነዴኻ ርኢኻ ኣለኻ፣ እንዳ ዕንቋይ፣ ሓዘን ረኺቦም ኣለዉ ኢለ ነጊረያ ኣለኹ እንዴ። እምገለ ኢላ ርኢኻ ኣለኻ፣ ኣብኣ ከለኻ ኣዋጠር ተቢላትና ከም ዝበጻሕና ትነግራ። ማ በጺሕና ዲና ዳ? ኣታ ንብጻሕ ኣይንብጻሕ እዛ ዝብለካ ዘለኹ ጥራይ ተዛረብ ከም ዝበጻሕና ንሕሰቦ። ንዕንቋይ ኣነ ኣብ መገዲ ረኺበዮ። ርኢኻ ኣለኻ፣ ኣደናግር ኣቢለ ኣብቲ ሓዘን ከም ዝበጻሕና ነጊረ ኣእሚነዮ። ኣህ፣ ኣታ ባባ፣ ፍሉይ ክእለት ናይ ምድንጋር እንዳሃለወካሲ ነዘን ጋር ሓሞይሲ ኣዳናግር ኣቢልካ ደይተረዳኣለይ ነበርካ። ኣይ፣ እዚኣ ኣይትኸውን ኣይትሕሰባ እብለካ ኣለኹ። ምስቲ ጓሎም ዝበደለትና ብዓይኒ መርፍእ ከምዚኣ ገይሮም እዮም ዝሕልዉና ዘለዉ። ኣይትኸውን። ወስዳ፣ ንዓይሲ ደዊለይ ነይሩ እንዲ። ግና ሰብ ከይክዕቦም ኢሎም እምበር ብዛዕባና ተገዲሶም ከይመስለካ። በል ስማዕ፣ እንድሕር ርኢኻ ኣለኻ ስራሕ ዘየለ ቀንፈዘው ምባል ኮይኑ፣ ርኢኻ ኣለኻ ካብዚ ቋሕመም ትብል ንዓናይ፣ ኣብጽሓኒ፣ ኣብኣ ብሓደ ንብጻሕ። ሻሂ እኳ ዘይበልካኒ። ናይ ሻሂ ተኣኪቡ እኳ ኢኻ ትወስዶ ዘለኻ። እ? ሕጂ ማማስ፣ እም? ክትበጽሒ ከለኺ ሒዝክዮ ዝኸድኪ እንተዘይመሊሰናልክስ ኣይትኹርይን ኢኺ? እንታይ ዘኾሪ ኣለኒ? ዋ፣ ክመልሰለይ ዘለቃሕክዎ እኳ ስለ ዘይረኸበ ድዩ ክመልሰለይ ስለ ዘይደለየ ኣቐዲመ እየ ዘጣልል። ዋይ! እዚኣ እሞ ልዕሊ ጻድቃናት ጻድቕ ምምሳል እያ። እ? ደፋር! ንዓይ ነድኺስ ኣሽሙር እምበርከ ዘይበጽሓኒ ሒዝለይ ዘይመጸ ኢለ ዝተዛረብኩላ መዓልቲ ትፈልጥለይ ዲኺ? ኣነ መቸም ንሰብ ትበጽሖ ይበጽሓካ፣ ትወስደሉ የምጽኣልካ ምዃኑ እየ ዝፈልጥ። ሰብ ሰብ ዝገበሮ ክገብር ከኣ ግድን እዩ። ዋ! እሞ ጎይታና የሱስ ክርስቶስ እኮ ከማና ሰብ ኮይኑ እዩ መጺኡ። ስለምንታይ ደኣ ከምቲ ዝሞተልና ዘይሞትኩሉ፣ ከምቲ በጃና ዝተሳቐየ ዘይተሳቐኹሉ? ከም ናቱ እሞ ኣነ ከመይ ኢለ ክኽእሎ? እሞ ኩሉ ሰብ ዝኽእሎ ጥራይ እዩ ክገብር ዘለዎ። ከምቲ ጎይታና ገይረልኩም ኢሉ ዘይተነየተ፣ ገይረ ኢሉ ክንየት የብሉን። ባእ፣ ግደፍና በጃኺ ኢልናኪ። ምስ ተካል ብዕራይ ውዒልካስ ምስ ተካል ሰበይቲ ብል ባባ። ምስ ተካል ኣኬልን ውዒለስ። ንዒ፣ መልእያ፣ ምስ ተሃላክ ማማ ወስኽላ። ዋው! ኣነ ዝበልኮ የብለይ። ዋ፣ ደፋር። ደፋር። ኣዋይ፣ ዋይ፣ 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 ዋይ። መብራት! መብራት። ሃ፣ ንኺድ ዶ? ናበይ ክንከይድ? ሃይ ደኣ ሕጂ ርኢኺ ኣለኺ፣ እ? ቡን ኣፍልሕልና እሞ ክሳብ ሓሙሻይ መምጽኢ ሽሻይ፣ እ? ኣቢልካ ምስታይ። ቡን ክሰቲ? ወ። ዝብጻሕ ኣለና ቀያይር ኢልካ ዘዘው ኣቢልካ ንውዒልካሲ ቡን ክሰቲ? ቡን ተራኢካ? ወይለይ፣ ዳኳ እኮ ኣይጫንወካ በል። ዋ! ዝግ እሞ በሊ። ከምዘን ኣእዳወን ከም ጉራዴ ከምዚ እናበላ ዝፍክራ ኣይትኹኒ። እቲ ምብጻሕ ባዕለይ ዓሚመዮ ኣሎ። ብሓንሳብ ክንበጽሕ ዶ ኣይኮነን ውዕልና? እሞ ሮቤል ወድና ለቢሙ፣ እ? ሓመድ ድበ ተዝኸውን እዩ እምበር ምብጻሕ ደኣ ንማማ ዝተሓዝ ከድልያ እንዲ ኢልኒ። እሞ ዝተሓዝ ከይትሕዙ ክትብሉሲ ትም ኢልኩም ንዓይ ከይሓዝኩም ከይድኩም? ዋ፣ ከመይ ዘይንኸይድ? ንስኽን ትሕዝቶናን እኮ ኢኹም ኣዕሪፍኩም። ወይ ወደይ፣ ኣብ ገዝሚ ጓሎም ዘይረኸብኩዎ፣ ኣበይ ክረኽቦ እየ ሽኮርያ ኣጥፊእካኒ ዝነበርካ? ስቕ እስከ በሊ፣ ናይዚኣቶምሲ ኣብ ገዝሚ ዝሽኮሪና ወድና ዘይሐጎስናስ፣ ንሕና ሕጂ ሽኮር ጼርናሎም ክንከይድ? መርሓባ ሄሉ ሓፍተይ። ሎሚ ንማዘርኪ ካብ ሰፍ ዘይብል ዕዳ ኣገላጊለያ። ናይ ምንታይ ሰፍ ዘይብል ዕዳ እዩ እዚ? ኣንቲ እቲ ብሓጓን ሸዊት ካብቶም ጨቕጨቃታት እንዳወዱሲ ልክዕ ከምዚ ኸማይ ተገላጊሉ። እንተ ጠቋ ዘለዎ ዘረባ እንዶ ትዛረብ። እንታይ ማለት እዩ ኸ ከምዚ ኸማይ ተገላጊሉ ኢልካ ዘረባ? ኣንቲ ሞይቱ ካብዞም ጨቕጨቃታት እንዳወዱሲ ብሰላም ዓሪፉ ኣብቲ መቓብሩ ኸኣ ደቂሱ በጥ ኢሉ እብለኪ ኣለኹ። ዋ፣ ኣታ ስነ ስርዓት ዘይትገብር እስኻ። ዋ፣ ንሸዊት ኣቦሓጎኣ ሞይቶምሲ መንፈዓት ተረኺብለይስ ብላክ ትዛረብ ኣለኻ? እዛረብወ። ኣነ እንታይ ዶ ጽቡቕ ረኺበ? እ? ንጓሎም ሸዊተይ እንዳበልኩዋ ደይኮንኩ፣ ሸዊት ዝኾነ ዕድመይ ኣሕሪራቶ ዘላ። ኣንታ ንሱ እሞ ጽንሓልካ። ንስኻ በጺሕካስ ንዓይ ክበጽሕ እኮ ኣይትነግረንን። ዋ፣ ሸዊት እኮ ምሳኻ እምበር ምሳይ ኣይተፈትሐትን። ንማማ ካብ ጥፍኣት ኣድሒንናያ እንዳበልናስ ንስኻ እዚ ንወስኽ እባ፣ እዚ ንመልእ እንዳበልኪ ገዛ ቦቶ ክትገብርያ ዲኺ ደሊኺ? እሞ ሕጅስ ንባባን ማማንስ ኣይነገርካዮምን ኣይበጽሑን ማለት ድዩ? ኣነ ባባ ደኣ እሱ እንድዩ ነጊርኒ። ግን ንማማሲ ነታ ገዛ ምሕው ኣቢላታ ከይትኸይድ ኢልናስ ኣይተማላእናያን። ንሕና ኢና ብጽሕ ምልስ ኢልና። በል ተግባራትካ ኩሉ ሰሚዐዮ እንድየ። ሕጂ ግን ምብጋሰይ ስለ ዘይተርፈኒ ኣብኡ ከለኹ ምስዘን ገዛውቲ ካልእ ዝብጽሕ ኣለኒ። ወይለ! ካብ እንዳ ቀሺ ተትረፍናክስ ናብ እንዳ ዛቑና ናብ እንዳ መን ክትበጽሕ ደልያ? እንዳ ዕንቋይ እምበር እንዳ መን ደኣ? ኣብኡ ከለኹ ከኣ ነቲ ካልእ ዓሞ። እንዳ ዕንቋይ ደኣ እንታይ ዝብጽሕ ኣለኪ? ወዶም ዶ ተጎዲእዎም የለን? ሀ? እንታይ ክትብሊ? ዓብዲ ነይሩ ንእሽተይ። ወዲ 25 ዓመት ነቲ ዓሚ ዝተጎድአ ማንትኡ። ዋይ፣ እቲ ናይ ዓሚ ካብ ትጽብጽብሲ እንታይ እዮም ኮይኖም? ደሓን ድዩ? እንታይ እዩ ኮይኑ? ዋ፣ መይቱ እንድየ ዝብለካ ዘለኹ። ንዓኻ ደይኮን ናብ ሞባይልካ ደዊሎምልካ ንዓይ ዝነገርካኒ። ወይለይ ሓቂ ክባ። እሞ ትማሊ ዝተቐብረስ ሕጂ እንታይ ክትገብሪ ኢኺ ክትከዲ? እንዳ ዕንቋይሲ እንታይ ዕንቁ ርከቦ? ይረኸቦም ኣይረኸቦም እበጽሕ። ኣብኡ ከለኹ ከኣ ክድብስ ምስዘን ገዛውቲ ሕውስ እብል። ኣይ፣ ወይ፣ ተዋሓሊልለይ፣ ክረአ ደልየ ዘይትብሊ። ኣቲ፣ እንዳ ዕንቋይሲ ዓባይኪ መይታ ድዮም በጺሖምና ወላ ዓባየይ መይታ? ደቦጭ፣ ከም ትም ኢለ እንተሰማዕኩኻ ዝተሓጎስኩልካ ድዩ መሲልካ? እንታይ ዘረባ ኢኻ ትዛረብ ዘለኻ? እዛ ዝብለኪ፣ ዝበዝኪ፣ ኣብ ናይ ሞት ናይ ዓባየይ ድዩ ወላ ናይ ዓባይኪሲ ጭባጦ ቡን ድዮም ወላ ቁራስ ቅጫ ተማሊኦምልና ክኣምን ከለኹ። ስማዕ፣ ኣነ መን መጽዩ ኣይመጽየን፣ እንታይ ሒዙ ኣይሓዘን ኣየገድሰንን እዩ። ወይለከ። ሓቅኺ፣ ንዓኺ ደኣ ዘይስምዓኪ፣ ዘይስንኻ ሕጻ ቆርጥመሉ። ኣቲ እዚኣቶምሲ ይብለኩ ኣለኹ። ኣነ ዝሓስቦ ዘለኹ፣ ዝበጻሕኩሉሲ ብምንታይን ብኸመይን ይምለስ ይሓስብ ኣለኹ፣ ንዓኺ ግን ወላ ሕመመክን። ኣንታ መልሰሉ። እዚ ፈቖዶ ባራትን እንዳ ስዋን ትጉልሎን ትጋብዞን ከ ደኣ ብኸመይ ክምለሰካ እዩ? ኣቲ ንሱ ጽናሓልኪ፣ ከምቲ ግቡእ መን ቀቢሩ ኣይቀበረን፣ መን ደቢሱ ኣይደበሰን፣ መንን እንታይን ሒዙ በጺሑና ኢልኪ ኢኺ ክትጸባጸቢ ነይሩኪ። ኣንታ እንታይ ኢኻ ትዛረብ ዘለኻ? እዛ ዝብለኪ፣ ወ፣ ንዘይመልሱልኪ መሶብ ምሉእ እንጌራ ዝግኒ ጸጸቢሕኺ እንዲኺ ትወስድሎም ነይርኪ። በል ክሳብ ሕጂ ስቕ ኢለ እንዲየ ክሰምዓካ ጸኒሐ፣ ሕጂ ግን ኣፍካ ኣደብ ግበረሉ። ወይለይ! እዛ ኣድጊ ጸጊባ ክትገግየኒ ቀሪባ ዝተባህለ ደኣ ከምዚ እንዲ። ንስኺ ደኣ ገጊኽኒ እንዲኺ። መን ምዃነይሲ ህልም ኢልኪ። ኣይትብለንን ኢኻ። እቲ እንዳ ዋላ ሓደ ዘይቀብር ዘይበጽሕ ብሳላይ መርዕኡን ሓዘኑን ዝምዕርገሉ ደቦጭ ምዃንካስ ከመይ ኢልካ ትጠፍኣኒ? ኣይትሓስዊ ጋጊኽኒ እምበር። መን ምዃነይሲ ህልም ኢለኪ ግብ። ኣይበልካንን እብለካ ኣለኹ። ዋ፣ ከም ኢደይ ዝጠፍኣኒ መዓስ በሃም ኮይነ? ኢኺ እምበር። 55 ዓመት ሓቒፍክኒ ከተብቅዕሲ ዘይፈለጥክኒ። እ? ሓሓፊሳ እንዳመንን እንታይ እንታይ ሒዝካ ብጻሕን ኣይብጻሕን ዘይትፈልጥ በሃም። በሃም ኣይኮንኩን ከኣ እብለካ ኣለኹ። እ? ሓዊ ሓሚሙ እኳ ጭባጦ ቡን ዘይጸውር ደቦጭ ምዃንካሲ ከመይ ጌርካ ትጠፍኣኒ? እ? እንታይ ኢልኪ? እዛ ዝብለካ። እወ። ኣይትጸብጽብ፣ ናትካ ከይውሰኸካ እሞ፣ ተጸብጺቡ፣ ተጸብጺቡ፣ ተጸፍጺፉ፣ ሰማይ ከየርክብ። ኢለ ሰማይ ከዓ? ወረ ብክልተ መስርዕ። መኽቶት እዩ። እንታይ ከይትወስድ ኢኹም ፈሪሕኩም? እስከ ንገረኒ። ማማ ከ እንታይ ዘይትማልኦ? ሽኮር ትማላእ፣ ቡን ትማላእ፣ ሕምባሻ ትማላእ፣ ሕሉፍ ሓሊፍዋ ቅጫ ዓተር ትማላእ። ስምዓኒ እንዶ፣ ኣብ መርዓኻ ኮነ ኣብ ሓዘነይ እኮ እዩ ምሕረተኣብ። መን ዘምጽኦ ቅጫ ትዓጽድ፣ መን ዘምጽኦ ሽኮር ትቑሕም ኔርካ? እዞም ኩሎም መሳርሕተይ ታክሲስታታት፣ ናይ ባባ ቀምቀምቲ፣ ፖሊስ ከኣ እንድዒ እጃሞም ተገይሮም ከኣ ኣይንፈልጥን። በል፣ ኢድን እግርን ናይ ማማ ክምለስ ደኣ እምበር፣ ናትኩም ኣእዳውኩምን ኣእጋርኩምንሲ ክመጸኩም ኣይረኣናን። እንታይ እቲ እዚ ዘረባኺ ናይ ማማ ኣእዳውን እግራን እንታይ ማለት እዩ? ኣንታ ናይታ መን መጺኡ ኣይመጸን፣ እንታይ ኣምጺኡ ኣየምጸን ዘይትጸባጸብ ሕያወይቲ ኣዴና ጽቡቕ ተግባራ ክምለስ ደኣ እምበር ናትኩምሲ ይረኣናን እብለካ ኣለኹ። ሕጂ እውን ኣባህላኺ ፈጺሙ ኣይተረድኣንን ዘሎ። ባሃሚ እንዲኻ ትብለኒ ዘለኻ፣ ኣነ ኸኣ ጽቡቕ ገይረ በል ክድርጉሓልካ። እቲ ኩሉ ዝመጽእ ዝነበረ ሰብሲ ናይ ማማ ጽቡቕ ተግባር ጾር ከቢድዎ ደኣ እምበር፣ ናትካ ኮነ ናይ ባባ ዝደንገጸ ጥር ዝብል ታክሲስታ ኮነ ቀምቃማይስ ኣይረኣናን። እሞ ታዲያ ኩሎም ኣብ ደገ ምስ ረኸቡ እንዳ መጺና እንዲና፣ በጺሕና እንዲና ገለ ዝብሉኒ ሓስዮም እዮም ማለት ድዩ? ኤእ፣ ዝሃብካዮ እዩ ዝምለሰልካ። ከምታ ንስኹም ኣብ ደገ ረረኺብኩም፣ ኣጋጣሚ ምስቲ ብዙሕ ሰብ ኣይረኣኸናን እምበር መጺና እኮ ኢና፣ በጺሕና እኮ ኢና ትብልዋ፣ ከምኣ እያ። እቲ የላ ሓፍተይ እንታይ ድዩ መሲልኪ? ኣነ ቢዚ እንዳኾንኩ እምበር፣ ዋ፣ ምብጻሕ ወይ ክበጽሕ ስለ ዘይደሊ መዓስ ኮይነ። ወረ እንታይ ዝብል ርእይቶ ኣለኒ መሲልኪ? ኣብ ሓዘንሲ ኣረቂ ሒዝካ ክትከይድ ኣለካ ዝብል ርእይቶ እዩ ዘለኒ። እንታይ ትብል ወደይ? ደሓን ንሱ እሞ ጽንሓልካ ሕጂ። ናይታ ኣብ ሕጽኖትካ ማዕሬና ኮይና ኣጋይሽካ ዝተቐበለትልካ ኣርያም ተጸሊእዋ ሓሚማ ኦሮታ ደቂሳ ስለ ዘላ ቁጽሪ 10 ከይድካ ብጽሓያ። እዋ ኣርያም ሓፍተይ። ዋ፣ ኣታ ከመይ ገይርዋ ደሓን ድያ? እሞ ሕጂ እንታይ የድልያ? ማለትስ ትሕዝቶ እንታይ የድልያ? ኣስቤዛ ገለስ እንታይ ሒዘላ ኸይድ? ብጽሓያ ጥራይ። እንተ ነፊዕካ ኸኣ 500 ናቕፋ መሐከሚ ኢልካ ኣብ ኢዳ ሃባ ሕራይ። ቻው። 500? ዋ፣ ዋ፣ ዋ። ስለ ኣይበዝሓን? ዝያዳ ጥፍኣት እንድያ። እንታይ ንሳ ወፂኣ ነቡ ክኣቱ ድያ ትደሊ ዘላ እታ እዚኣ? መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com በዚ እውን ክትረኽቡና ትኽእሉ ኢኹም። ርሑስ ሓድሽ ዓመትን በዓል ልደትን ይግበረልና። ኦ፣ ዊንታ ሓፍተይ። ሓወይ ማዕረይ፣ ከመይ ውዒልካለይ? ዊንቲ፣ በየን ምስ ጽናሕክ ደኣ ኣልኪ? በዚ ምብጻሕ ምስ ጸናሕኩ እንዴ፣ ንስኻ እምበር ናበይ ኢኻ? ሪጋኻ ኣኺሉ ድዩ? ኣታ፣ እታ ሄለን እንድያ ኣርያም ተጸሊእዋ ኣሎሲ፣ ኪድ ብጽሓያ ኢላትኒ፣ ናብኣ ክበጽሕ ከይደ ኣለኹ። እሞ ንስኻኸ ነዛ ጭባጦ ፉል ዘይተካፍል ኣርያምሲ፣ ታክሲ ሙሉእ ኣስቤዛ ጽዒንካ ዲኻ ክትወስደላ? ትፈልያ። ኣብ ሕጽኖተይ እኳ ክልተ መዓልቲ እያ ፓስታ ሒዛ መጽያ። ንሱ ኸኣ በሊዓቶ ከይዳ። ልዕሊ ሳባ ኸማን በሊዓ፣ በቲ ምስ ሰባት ዓዲላ፣ በቲ ኸኣ ናይ ኣፍላሒት ቡን ተባሂሉ ኸኣ ዘዝተረፈ ወሃባ ነይሩ። ዊንተይ ብቕዕቲ ምስክረይ፣ ኩሉ ነገራታ ኣስተውዒልክላ ኣለኺ። ባባ! ባባ! ዋ። እቲ። ናበይ ደኣ ኢኻ ትኸይድ ዘለኻ ደኣ? ንስኺ እምበር ናበይ ትኸዲ ኣለኺ? ወለኬ፣ ፋዱስ ምድሪ ደኣ እዋን ምሳሕ ዶ ኣይኮነን? ንገዛ እምበር ናበይ ክኸይድ ኣነ ደኣ? ኣነ ኸኣ ሰዓት ምሳሕ ስለ ዝኣኸለኒ፣ እንዳ ዕንቋይ ከይደ ክምሳሕ ሓስብ ኣለኹ። ተለይ ኣርክብኒ፣ ሰዓብኒ። ዳቦ ዕንቋይ ቀትሪ ምድሪ ደኣ እንታይ ክትገብር ክትከይድ? ንምንታይ ኢኻ ኣነ ክስዕበካ? ሰዓብኒ እብለኪ ኣለኹ፣ ሰዓብኒ፣ ሰዓብኒ እብለኪ ኣለኹ። ኣዴኺ ምሳሕና ርኢ ከለኺ ምብጻሕ ኢላ ሒዛቶ ከይዳ ኣብኡ እዩ ዘሎ። ኣታ ባባ፣ እንታይ ዓይነት ዘረባ ኢኻ ትዛረብ ዘለኻ? እንታይ ኢኻ ትብል ዘለኻ? ስለዚ ኣዴኺ ምውሳዳ ዘይተርፋሲ እንዳ ዕንቋይ እንታይ ይኩኑ ጭዑ እዮም ይብለኪ ኣለኹ። ኣብኡ ከይድና ንምዛሕ ንዕናይ ኣርክበኒ፣ ንሓፍትኺ ከኣ ደውላ ተርክበና። ባባ፣ ደበስ ሒዝካ ከይድካ ኣብኡ ክትምሳሕን ክትድረርን እኮ ነውሪ የብሉን። ኣዘራርባኻ ግን ናይ ዘይሕጉሳት እምበር ናይ ጥቁዋት ኣይመስልን እዩ ዘሎ። እሞ ሞሰበይን ጻሕልታተይን ተዘሚቱ እንዳኸደ ደኣ ኣነ ብሓጎስ ክድብል ዲኺ ትጽበይኒ ዘለኺ? ሕጎስ ከምዚ ክድብል ትጽበይ ኣለኺ? ኣንታ ባባ፣ ዋ፣ ማማ ምስ ኣንስቲ ገዛውትና ደበስ ሒዛ ናብ እንዳ ሓዘን እንድሕር ከይዳሲ፣ ንስኻ ኸኣ ዘይሓሰብካዮ ክትምሳሕ ሓሲብካ ማለት ድዩ? ዘይተሓስባ ተተፈጢርክና እንታይ ኢና እሞ ክንገብር? ሃንደበት ርኢኽና ኣለኽን፣ ዘይሓሰብናዮ ነቲ ሓሳብ ልውጥ ኣቢልና ኣብኡ ከይድና ንምሳሕ። እሞ ሕጂ ደኣ እንታይ ኢኻ ክትወስደላ? ምስታ ብሉጽቲ ሓፍትኻ እኮ ተባኢስና እንዲና፣ ካብኣስ ተሪፈ እየ። እንታይ ሒዝናላ ንኺድ ኢላትኪ? እዋ፣ ኣንታ ናታስ ፍሉይ እዩ። ብገመል ጽዒንና ንውሰደላ ከኣ እምበር ኣለዋ። ንዓኺ ድያ መሓዛኺ ዋላ ንዓኣ? ንዓይሲ ካብ ኣስቤዛን ገለን ትብልሲ 500 ብኢዳ ዕሙኽ ኣብላ ኢላትኒ። ዋ፣ ኣታ ክንደይ ክትደፍር እያ? ምዃን እዚኣ ትብል እያ፣ ኣይትገድፍን እያ። እንታይ ሓሲብካ ኸ ሓራይ? ኣነ ደኣ እሞ ክሳብ እታ ሰዓታት ምብጻሓ ትሓልፍሲ ኣብቲ ሕክምና ኮለለል ክብል እሞ ብድሕሪኡ እዋ እቶም ዋርድያ እንድዮም ምእታው ከሊኦምኒ ክብላኒ ሄለን። ኤላ፣ እዚኣ ኸኣ ጽብቕቲ ሓሳብ። መሓል እንድሕር ኢላትካ፣ ኤረ ኣምላኽ ምስክርነቱ ዘይህብ ኣብ ቅድሚ ኣምላኽ ኢልካ ትምሕለላ። ናይዛ ግዜ እዚኣ ህብብትን ምስክርን ሓጢኣትን ዘይብላ ማሕላ እያ። እውይ፣ ኣቲ ዊንታ ሓፍተይ፣ ንስኺ ደኣ ውሽጠይ እንዲኺ ዘለኺ። ልክዕ እኮ እያ ከምኣ ክብል ሓሲበ ነይረ። እስታይ ከኣ ሮቤል ሓወይ፣ ኣብኡ ከለኻ ከኣሲ ዊንታ ከኣ ምሳይ ከይዳ ነይራ እያ ትብላ። መን ዶ ክርእየና እዩ? እንታይ ጸገም ኣለዎ ብላ? ንዓኻ ተሓቲቶም እኮ እወ ከይድና ኢና። ኣብ ንኣረጋዊ ፊሊጶስ ሕጂ ሕጂ ይሙት ኢልኪ ትምሕሊ። ቤላ፣ ተረዳዲና። ቻው በል ኪደ። ንሕና ደኣ ንሓስብን ፈረቓንን እምበር ባባ። ዋ፣ ንሰብ እኮ ሰብ እዩ መልክዑ። ዓቕምኻ ሒዝካ ምብጻሕን ምጽንናዕን ከኣኒ ባህልናን ወግዕናን እዩ። ከይደኪ ክበሃል ዶ ክብርና ኣልክና ናብዛ ገዛይ ኣይተካብድለይ። እንታይ ኮይና ኢና ነካብደልካ? እሱ ደኣ ብፍታውካ ትገብሮ እምበር ግድን ግበሮ ኢሉ ዝግደካ እኮ የለን። ሕጂ ክትገድፍኒ ዲኺ? ሰዓታት ምሳሕ ከይሓልፈኒ። ንዓና ዲኻ ትምሳሕ? ንዓ በጃኻ ኢለካ፣ ማማ ዓንተወይ ካብኡ ተመሊሳስ ሕጂ ንስኻ ኣብኡ ከይድካ ክትምሳሕ? ግደፍኒ እብለኪ ኣለኹ። ኣነ ኣብኡ ከይደ ክድርጾ የብለኪ ኣለኹ፣ ክበልዕ ኣይከውንን እዩ እብለካ። ከይደ እብለኪ ኣለኹ። እንታይ ሒዝኪ እስኺ? እንታይ? ደሓን ብዛዕባ እዚ ኣብ ገዛ እንዲና ክንዘራረብ፣ ንዓኒ ጥራይ ሕጂ። ኣንቲ ግደፍኒ፣ እንታይ ከይደልኺ? ኣቲ ንስኺ ኣብ ገዛይ ዲኺ ቡሊስያ ተወዚዕኺ? መን እዩ? እንታይ ሰርግየንተ? ኣዴኺ ድያ እታ ሰርግየንተ? ደሓን ሳዲ ሓላፊትኪ? ደሓን ንዓኒ፣ ንዓኒ፣ ንዓኒ። ሕራይ ተለንተ። ንዓኒ። በሉ ሕጂ ብዛዕባ እዚ በጺሖምና ዶ ኣይበጽሑናን፣ ሒዞም ዶ መጺኦምና ኣይመጹናን ዝብል ክንዘራረብ ኢና። ዝብላዕ ዘረባ እዩ። ንቕድም ግን ናብ እንዳ መን እንታይ ሒዝክን በጺሕኽን፣ እንዳ መንክን እንታይ ሒዞም በጺሖምና፣ እስታ ንጸባጸብ። እወ፣ ዕዳናን ዝተዓደዩልናን ምፍላጥ ጽቡቕ እዩ። ማማ፣ ሓቁ ኣሎ ባባ። ወጻኢታትካን ኣታዊታትካን ክትምዝግቦ ኣለካ። ሚዛኑ ርኢኻ ኸኣ ሓደ ነገር ትገብር። እቲ ዘምጽኡልና ዝበዝሕ እንድሕር ኮይኑ፣ ከምዚ ዘለናዮ ከይሓዝካ ምብጻሕ ንቕጽል። እቲ ዘምጽኡልና ዝውሕድ ተኾይኑ እውን፣ ከምኡ ከይሓዝካ ምብጻሕ ንቕጽል ማለት እዩ። ዊንታ፣ ኣዛብእ ናይ ዝብኢ እዮም ዝሓስቡ። ከምዚ ናትክሲ ንብላዕ እንተኢሎም ንብላዕ፣ ኣይንብላዕ እንተኢሎም ከኣ ንብላዕ። ሓቂ ከለኺ ጓለይ ዊንታ ሓፍተይ። ኣገናዕ፣ ኣገናዕ እዞም ደቀይ፣ ክትብላዕ ጥራይ እዩ ዘይብልካ እምበር፣ ኣድራጋ ምብላዕ ደኣ ጸጋ እኮ እዩ። ስምዑ እንዶ፣ ግድን ሒዝኩም ቅበሩና፣ ሒዝኩም ብጽሑና ዝበለኩም እኮ የለን። ደሓር ከኣ ካብ እንበልዖ መቒልና እምበር መብጽሒ ዶ ሓቲትናኩም ኢና? ደሓን ማማ፣ ብዛዕባ እዚ እንዲና ክንዘራረብ ሕጂ ጽንሒ ጥራይ። ስማዕ ሮቤል፣ እስኻ ክትሕጸ እንከለኻ ኣርያም፣ ብጀካ ፓስተሲ ናይ 150 ፍሬም ጊፍት ሒዛትልካ መጽያ ዶ ኣይመጸትን? መስለኒ። መስለኒ ኣይኮነን። እስኻ ግን በጺሓትካ ከላ ሓሚማ ከላ ምብጻሕ ስኢንካ። በጺሐያ። ሰዓት ስለ ዝኣኸለ እቲ ዋርድያ ምእታው ኣቢኒ። እምበር ብፍኒስትራ ኮይነ ኣብ ቁጽሪ 10 ተሸፊና ነይራ። ኣነ እየ ርእያ እምበር ኣነ ከም ዝበጻሕኳ እሳ ከመይ ገይራ ክትርእየኒ ትኽእል? ኣነ ኣብ ቅድሚ ኣምላኽ ብለኩም ኣለኹ በቃ። ግደፍ ኣይትምሓል፣ ኣይትምሓል። ኣምላኽ ዋዛ ከይመስለካ። ይድንጉ እምበር ኣይርስዕን እዩ። ዋ፣ ንኣርያምሲ ከተመኽንየላ? ባባኸ? ዋ። ኣብ ቀብሪ ናይ ኣባሓጎይ ዳቦይ ዕንቋይ ሰለስቲኦም ማኪንኦም ኣገዲሞም ቀባሮ ኣብጺሖምልካ ዶ? ንስኺ ኸ ዊንታ፣ ናይ ቤንትሽቲ ኦፕሬሽን ጌርኪ ሆስፒታል ደቂስኪ ከለኺ፣ ኣርያም ከም መሓዛ መጠን ሜሎን ኩኹን ሒዛትልኪ ዝመጸት ንሳ ዶ ኣይኮነትን? ረሲዕክዮ? በሉ ክነግረኩም፣ ክዕዘበኩም ኢለ እምበር ኣርያም ኣይሓመመትን። ሓደ ካብ ዓዲ ዝመጸ ቤተሰባ ሓሚሙ ንኽትኣልዮ ኢላ ኣብ ቁጽሪ 10 ኣብ ኦሮቶ ኣትያ ነይራ። ወረ እያ። ንሱ ኣብ ዓራት ደቂሱ፣ ንሳ ኸኣ ኣብቲ እግሩ ዓራት ኮፍ ኢላ ነይራ። ዋ፣ ኣንታ በጃኻ ኢለካ ኣይትሓሱ። ቅድሚ እዚ ንስኻ ትብሎ ዘለኻሲ፣ ቅድሚኡ እዮም ንሶም ካብ ሕክምና ሓዊ ወጹ። ኣታ ሓሳዊ መደናገሪ፣ ኣነስ ንዓኻ ከይበጽሐ በጺሐ ንዝብል እየ ወሊደ። ስኑፍ ዘይከም ኣቦኡ። ሰይ! ባባኸ፣ ንሓደ መሳርሕትና፣ ኣነን ጓለይን ዝተሓዝ ሒዝና፣ ዝተሓዝ ሒዝና መጺናካ እንዳበልካ 10 ግዜ ምስ ተዛረብካዮ፣ እቲ ኩሉ ሒዝካ ዝበጻሕካዮ ብምሉእ ሳንጣ ምሉእ መሊኡ መሊስልካ ኣሎ ሕጂ። እታ ዓንተወይ ሒዝክዮ ዝኣተኽስ፣ እታ ኣነ ሒዘዮ ዝበጻሕኩ እዩ። እወ ንሱ። እውይ ውርደት! ኣታ ካብ ናይ ሮቤል ደኣ ንዓኻ ናትካ እንዶ ይከፍእን። ኣታ ኣነስ ንዓኻ ተመርዒ? እወ፣ ጉድለታት ሰብ ተኣራሪ እንተኾንካ፣ ሓደ መዓልቲ ናትካ ከኣ ኣብ ቢያቲ ተቐሪቡ ክወሃበካ ግድን እዩ። ዋይ፣ እንታይ ኣብ ቢያቲ ደኣ? ከም ቅሚጦ ሓሰር ተኾሚሩ እምበር ምዝላሉን ምስጋሩን ምሳዕ ትስእን ትኸውን። እወ፣ ሰብ ዓይንኻ ተዓሚትካሉ ዓይኑ ይዕምተልካ። ኣጻብዕትኻ ዊጥ ካብ ምባል ዓዲ ተውዒልካ ከኣ ኣጻብዕቱ እክበልካ። ስለዚ ገፍጋፊ ጉድለት ዘይምዃንሲ ንዓኻ እዩ ዘርብሕ። ስሒተይ፣ ስሒተ መብራተይ፣ ንስኻትክን ከኣ ርኢኽና ኣለኽን ነዊሕ ክሳብ ዝጓዓዝ፣ ክሳብ ዞም ክልተ ከማይ ዓያሹ ዝልኩሞምስ ኣብ ምምዓድ ደንጒኽን። በሉ ጉድለታትኩም ካብ ተረዳእኩምሲ ሓንቲ ምስዚ ኣልዒልናዮ ዘለና ትኸይድ ጽብቕቲ ዛንታ ክነግረኩም። ሓራ። ክልተ ኣሓት ሰብ ሓዳር ነበራ እሞ ኣይትሙትኒ፣ ሓደ መዓልቲ ኣቦአን ይመውት። ውይ፣ ነብሱ ምሓሮ፣ መንግስተ ሰማይ ከኣ ዋርሶ። ኣሜን። ካብተን ክልተ ኣሓት ሓንቲ፣ ኣደ ቆልዓ ናብ ርእሲኡ ከኣ ስእንቲ ማለት በተኽ ነበረት። እንታይ ማለት እዩ ከ በተኽ? በተኽ ደኣ ከምዚ ከማኻ ድኻ፣ ኣብ ገዛ ዋላ ሓንቲ ዝግፍገፍ ዘይብላ ስእንቲ ማይ ድራራ። ስለዚ ኣብቲ ሓዘን ሰብ ቀስ ኢሉ እናዕለለ ከሎ፣ እታ ኣደ እቲ ህፃን ግን ምስቲ ወዳ እናተፃወተት ሰሓቕ ይመልቋ። እቲ ቆልዓ ድዩ ስሒቕዎ? እወ። ድሕሪ እዚ እታ ሓፍታ ኣብ ቀብሪ ኣቦይ ኩንታል ጣፍን ኩንታል ዳጉሻን ሒዘ መፅየ በሃሊት። ሃብታም እያ ማለት እዩ። እወ። ኣብ ሓዘን ኣቦይሲ ሰሓቕ ተራእይዋ ኢላ ፀላኣታ። 10 ዓመት ዝኸውን ሰላም ናብ እግዚኣብሄር ከልኣታ። ሓቃ፣ ካብ ሓዳራ ሓንቲ ከይተማልአት ኣብ ሓዘን ኣቦኣ ጢል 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 እናበለት መፂኣስ፣ ሰሓቅ ከኣ ተራእይዋ። ባባ፣ እዛ ንባዕልኻ ዘይትኽእላ ናይ ምሃብን ናይ ምብጻሕን እባ ግደፋ። ኣይ። እወ። ስሒተ እንተ ሄለን ጓለይ፣ እዚ ከምኡታት ዘረባሲ ኣብዛ መልሓሰይ ጥራሕ ተቐሪቡ እንዳጸንሐኒ። ኢልናኩም እንዶ፣ ኣወድኡና እንዶ ግዳ። ዋይ፣ ኣቲ ማማ ክሳብ ሕጂ ኣይተወደአት እንድያ። ናይ መን ፈላጢ ዝያዳ ሒዙ መጺኡ? ማለት እቶም በጻሕቲ ዘምጽዎ ሽኮር ድየን ተባኢሰን? ሓቀን፣ እዚ ደኣ እሞ የባእስን ፈረቓን ከማን። ጽንሑ እንዶ ግዳ፣ ድሕሪ 10 ዓመት እታ ኣቐዲማ ኣደ ቆልዓ ዘይነበረት ብጊደኣ ሓራስ ኮነት እሞ ኣደአን ሞታ። እቲ ዝቐደመ ከይተማቐልኦ ማለት ድዩ? ኣታ እንታይ ኢኹም ትኾኑ ዘለኹም? በዚ ዘይጠቅም ንብረትሲ ክንዲ ዝጎነፍነፍ ትብሉ? ወይ ማማይ፣ ዋእ። ደሓን ንስኺ ጥራይ ቀጽልና፣ ስቕ ኢሎም እዮም እዚኦም፣ ቀጽልና እንዶ ግዳ። ደሓር ብለኩም፣ እቲ ትጀሃረሉ ዝነበረ ሃብታ ካብ ዝገድፋ ነዊሕ ስለ ዝገበረ፣ ብኣንጻሩ ኸኣ እታ ድኻ ዝነበረት ሃብቲማ ነበረት እሞ። እዋይ ተገላብጦሽ። ድሕሪ እዚ እታ ናይ ቀደም ሃብታም ናይ ሕጂ ድኻ ኣብቲ ሓዘን ኣዲኣ ምስቲ ህፃን ወዳ እንዳተፃወተት ሰሓቕ ይመልቋ እሞ፣ እቲ ናይ ቀደም ባእሰን ዝፈልጥ ኣብቲ ሓዘን ዝነበረ ሰብ ግምጥል ኢሉ ይጥምታ። እውይ፣ ኢድ ብኢድ ተታሒዛ። ድሕሪ እዚ ንሳ እውን ኣይሓመቐትን፣ ሽዑ ዝሰሓቐቶን ኣብ ሓዘን ኣቦኣ ዝገበረቶን ትዝ ይብላ እሞ፣ ጎያ ከይዳ ንሓፍታ ይቕሬታ ሓተተታ ይበሃል። ዋው ማማ፣ እዚኣ ጽብቕቲ ኣብነት ኢኺ ኣምጺኽልና። ዋእ፣ ቂምታ ተኣራሪ፣ ነገር ትገፋግፍ፣ መን መጽዩን ኣይመጸን፣ እንታይ ሒዙ መጽዩን ኣይመጸን እንድሕር ትጸባጸብ ኮንካ፣ ግዜ ባዕሉ እውን ይጸባጸበልካ እዩ። ስለዚ ንዕኡ ትምህር ዛንታ እያ እዚኣ ጽብቕቲ። ሕጂ ኸኣ እዚ ኩሉ ተዛሪብክን እንታይ ኣምጺእክን እንዲ ደቦጭ? ኣቲ ከም ደቦጭ ደኣ ደቦጭን ፈረቓን እወ። እሞ ነቲ ሙሉእ ይጽንሓልና ኢልና ዶ ብዛዕባ እቲ ፍርቂ ክንዛረብ? ኣንቲ ብምሉእ ኾነ ብፍርቂሲ፣ ዘዛርብ እሞ ኣበይ ኣለኪ? እንታይ ኣለኪ ዶ ወላ ኣበይ ኣለኪ? ኩሉ ሓደ። ኣታ ዋ ንሸዊት ሰናይት ዝሰደደትልኪ ኢልካ ኣብ ገዛ ተቐሚጡ ዝነበረ ናይ ሰናይት ሳእኒ ሰዲዳትልኪ ኢልካ ዘዕሽኻዮ ኸ? እውይ ውርደት! ዋ። እው ሸዊተይ ተዓሻዊ። ናይዛ ጉዳይ እዚኣ ኸ ክልቴኹም ኢኹም ተሓተቲ። ጽናሕ ደኣ፣ ሰብኣይ ገብርኤላ ካብ ዝመውት ኣትሒዝካ፣ እንዳ ኩስቶ ቀብሪ ኸይደ፣ እንዳ ሓዘን ኩስቶ ኣዕሊለ ኸይደ ትብለሉ መዓልቲ ከለካ? ዋ፣ ሰብኣያ እሞ እዩ ዝቐደም ዝሞተ? ጽንሒ ደኣ። መብራህቲ እኸልክባ። ኣይኣኽለንን እዩ። ሰናይት ንሞባእ ቤተክርስትያን ኢላ ዝሃበትካ እኳ፣ ንታቦትን ንወለድኻን ፈፍርቂ እዩ ዝወሃብ ምስ በልካ፣ ግደፍ እናበልኩኻ ፍርቁ ንዓኻ ዶ የትረፍካዮ? ዋይ ማማ፣ መዓስ እዚ ጥራይ? እቲ ንታቦት ዓድና ኢሉ ሓንቲ ደርሆ ኢሉ መብጽዓ ዝኣተወሉ ከማን ክሳብ ሕጂ ይከፈሎን ዘሎ። ባባ ግደፍ፣ ክትጸባጸብ ክትብል ፈጣሪ ናይዛ ታቦት ከይጽብጽበልካ ንዓይን ንዊንታን ከይትልክመና። ኣንዳ ኣደይ ሎማዓንቲ ጥራይ እየ ደጊፈዮ። ንዓኣ ኸኣ ገዲፈያ እየ። ሕጂ ኸ ተሰዊጥካ ዶ ደቦጭን ፈረቓን? ይቕረ በልለይ መብራተይ፣ ይቕረ በሉለይ እዞም ደቀይ። ነዚ ኩሉ ሒዘ እየ ክቖርብ ዝብል ዘለኹ። ኣነስ ደይስ ፈሊጠ እየ ንጽናሕ ዝበልኩ እምበር፣ እቲ ምቑራብ ደኣ ልዕሌኻ ኣነ እንድየ ዝደልዮ። በል ሃየ ሕጂ። ናይቶም ናታቶም ገዲፎም ንዓዲ መኹርዒ ማሰ ዝበሉላ እሞ፣ ዓጽማት ጎዛይ ዝመለሰሎም እስኪ ማሰ በለልና። በሊ ንስኺ ኸኣ ንቕድም እታ ንዓዲ መኹርዒ ዝተባህለት ንሳ በልያ ቅድም። ዋ፣ ኣነ ከቕድመካ? ወ። በል ሓዝ። እዛ ዓዲ መኹርዒ ኩሉ ሳዕ ክረምቲ፣ ምሉቕሉቕ ክትብል ከም ስብሕቲ፣ ዓመት ምሉእ ሸዊት፣ ዓመት ምሉእ ሰቲ፣ ዓመት ምሉእ ጠስሚ፣ ዓመት ምሉእ ዘይቲ። ታይ እሞ እዩ እዚ ኩሉ ሃብቲ? ኣንታ ኣለዋኣ ዶ ከንስቲ? ከም ዓለመን ሰንከቲ ጠበቲ፣ ከም ዓለመን ቀለውቲ መሰስቲ፣ ንቡር ዝፈልጣ ጠጃእቲ ዓጠንቲ፣ ካብኣተን ድዩ ካብ መኹባዕቲ? ጥዑም ስዋ ከይሰተናለን ንሓንቲ መዓልቲ እዩ ዝበለና። ሓወይ፣ ኣንስትስ ኣለዋ፣ ኣንስትስ ኣለዋ። ከም ዓለመን ጉቡጥሽ ዝጽለዋ፣ ከም ዓለመን ዝቕጭቅጫ ዝህንዝዋ፣ ከም ዓለመን ዝግዕታ ዝሕንሽዋ፣ ከም ዓርሓ ሰብኣይ ዘሰንዋ፣ ዕጡቕ ጸሚድለን ዘይንውነዋ፣ ጀጋኑ ዝወልዳ እንተተተልዋ፣ ምዃን ዝኣበየተን ኣብዛ ስዋ፣ እንታይ ከ ክሸፈን ምስ ንህበን ከለዋ፣ ኣለዋ እንዶ ሳላ ንህቢ ዝጠቀዋ፣ መዓሮ ዘበላ መዓር እንዳእተዋ፣ ደጊመልኩም ዶ ንትፈልጥዋ? እናፈለጥኩም ንተሓብእዋ፣ እናፈለጥኩም ወ ንተሓብእዋ፣ ኣታ ሰባብ ሰብኣይ ጓሳ ጭዋ፣ ነዛ ናትካ ቀቢርካስ ነዛ ናትና ትስንድዋ በሎ። ኣየ እዚ ልቦና ናይ ኣባሓጎታትና፣ ነናትና ቀቢርናስ ናይ ሰብ ኣይንጸብጽብ፣ ንጠንቀቕ ማለቶም ድዩ? ንቐልቢ ዘለዎ ደኣ እወ። እሞ ኩላትና ናብ ቀልብና ዶ ንመለስ? ኢታ፣ ካብዚኣ ትኸፍእ የላን እሞ ንመለስ ዶ? እንታይ ደኣ ክንደግም ክንምለስ ኢና እምበር። ኢሂ ባባ። ወይለከ፣ እንተዘይተመሊስና ደኣ ብጭጉራፍ ባህልና ንግረፍ፣ ብዱላ ናይ ኣቦታትና ናይ ባህልና ንልኹሰስ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።